بمانم سبيتي مولاد معباي نادو صقايو ግን ከዓ ንሓደ ሓደ ግዜ ኣብ ዘይ ግዜኦም ክኾኑ ከለው መደንገፂታት እዮም ሓንቲ ናይ 5 ዓመት ቆልዓ ውላዳ ሓቕፋ ወሊዳ ዓይኒ ብዓይኒ ርእያ እንትበሃል መን ይኣምን ዓለምና ናይ ህልቅት መስፈሪ ተኣምር ኣሕሊፋ ኣላ ካብዞም ማእኸል በብዕሎሱ ዘይተወግዕ እምበር ዘይተገብረ እንታይ ኣሎ እንዳበልና ንሪኢ ኣለና ናይ ሎሙ መግረሚ ትርኢት ናብ ሓደ ገጠር ሓደ ናይ ፔሮ መንደር እዩ ኣብዚ ሰዓት እዚ ኣብ ዓለም ሕንቅልተይ ዝነበሩን ብጣዕሚ ኣገራሚ ሁነታት ክንሪአኩም ኢና ናይ 5 ዓመት ኣዶ ኣገራሚ ተኣምር ሓቢርና ናብቲ ንእሽተይ ገጠር መንደር ንኸይድ ኣብ ገጠር ፔሮ ዝነብሩ በዓል ሓዳራት ቪክቶሪያ ሉሲያን ብናይ ብሪ ስራሕቲ ዝናበር በዓል ገዛእቲ ጉርኣልዮ ኣብ ናይ ሓዳር ግዚኦም 9 ቆልዑ ክወልዱ ክኢሎም እዮም ካብቶም ደቆም እታ ሓንቲ ሊና ማርሴል መዲና እያ ትበሃል كما قصاصر أوروباويان بمسكرم 23/1933 ዓመተ ምህረት ካብ 8 ኣወዳትን ኣጎላትን ማእኸል ዝተወለደት ፈጣን ቆልዓ ነበረት ሓደን ክልተን እናበለት ምሕላፍ ዝጀመረትሉ 5 ዓመት መሊእዋ ከብዳ ብተደጋጋሚ ምሕማም ዝጀመረትሉ ሰዓት ነበረ ብተደጋጋሚ ከብዳ ብምንፋሕ መቁራጽ ስለ ዝጀመራ ስድራ ዘይተመቸዋ ምግቢ ከም ዝበልዐት ወይ ከዓ ከማንም ቆልዓ ናይ ከብዲ ቁርጸት እዩ ይሕዝዋ ኢሎም ብምሕሳብ ንሕማም መድሓኒት እዩ ዝብልዎ ብናይ ገዛ ሕክምና ተገበሩላ እውን ሕማማ ክዕገዝ ስለ ዘይከኣለ بمجمرتا نفط عد زلو تنقال زوسدوا انتخونو ኣብ ዝሓበጠ ከብዳ ውሽጢ ናይ ተመን ቅርጽ ዝተቐመጠ ርእስ መንፈስ ከም ዘሎ ብምንጋር ጠንቋል ዝተባሃለ ሰብኣይ እዚ ርኹስ መንፈስ መውጻእ ከም ዘለዎም ይናገሮም ኣቦ ኣብ ገዝኦም ውሽጢ ከም ዝትግብርዎ ተዛሪቦም ተወሰድዋ እኳ ኣቦ ይግበር ዘይተፈለጠ እንትኾን ናይ ሊና ከብዲ ግን በብመዓልቱ ንዓበየ ብምኻዱ ተጠው ከብለው ይከኣለን መፍትሒ ዘይረኸቡ ናይ ሊና ስድራ ናይ መወዳእታ ዝገብርዎ መማረፂኦም ናብ ሕክምና ኸዱ ናይ ትንእሽተን ሕክምና በዓል ገዛ ዝነበረ ዶክተር ጀራር ለዛዳ ናይ ሊና ከብዲ ዝተነፍሐሉ ሕበጥ ወይ ከዓ ካንሰር ከይኸውን ገሚቱ እዩ ኣብቲ ሰዓት ስፈጣን መሳርሒ ብዘይምንባሩ ንግዚኡ እንታይ ከም ዝኾነ ዋላ ተዘይፈለጠ ዘለዎ መሳርሒ ተጠቅሙ ብዘካየደ ምርመራ ከም ዝፈርሖ ቀታሊ ሕማም ብውሽጣ ከም ዘየለዋላ ተረጋገጸ ናይ ሕክምና ውጽኢት ግን ዝኸበደን መደንገጽን ነበረ ዶክተር እውን ባዕሉ ንምንጋር ኣፉ ክሳብ ዝእሰር يمونيت أمونو زاني 5 ዓመት ቆልዓ ንሙላድ 2 ወርሒ ጥራሕ እዩ ዝተረፋ ናይ 7 ወርሒ ጥንስቲ ምዃና ምርግጋጹን ኣብ ስድራ ድንጋጸ ዝነበረ ሃንደበት እዩ ነይሩ ስድራ እውን ነቲ ሓክም ከም ዕውድ ብምቕጻር ጓሎም ናብ ካልእ ሕክምና ዋላ ተወሰድዋ ውጽኢቱ ግን ሓደ ዓይነት እዩ ነይሩ እቲ ነገር ኣብ ዓለም ዘነጋገረን ኣደንጋጽ ተኣምር እዩ ተባሂሉ ምጥናሳብ ዘገረመሉ ብናጉኡ ድማ ከመይን ካመንን ክትጠንስ ክኢላ እዛ ናይ 5 ዓመት ቆልዓ ብመን ከተደፊራ ዝብል ሕቶ ካልእ ጭንቀት እዩ ነይሩ እዚ ዶክተር እታ ቆልዓ ጥንስቲ ምዃና ምስ ረጋገጸ ባዕሉ ምስ ተረጋግዐ ካብ ሰዓታት ንድሓር ንመፈለምታ ዝገበሮ ነገር ንፖሊስ ምምልኻት እዩ ነይሩ ናይ 5 ዓመት ቆልዓ ሊና ካብ መን ክትጠንስ ክኢላ ተኾነ እኳ እዛ ነብሳ ዘይፈለጠት ሓንቲ ፍረ ቆልዓ ደልያ ከምዚ ዓይነት ነገር ትገብር እያ ኢልካ بفصوم يحسبن إذا نجار كي تفتر قدميو لينا تجديد كم تدفرت حاسبهم ما هون تطراتيرهم ما يفلت النيرم من خنياتو اتقلعه حقوسن تصواتتن ስለዝነበረት ግን ከዓ ኣብቲ ገዛ ውሽጥን ኣብቲ ከባቢ ዘለዉ ጎረባብቲ ቤተሰብውን ምስታ ቆልዓ ቅርርብ ዝነበሮም ኩሎም በጥርጣረ ዓይኒ ከም ዝረኣይ ገይርዎም እዩ ስለ ዝኾነ ከዓ ፖሊስ ንሊና ካብ ቀረባ ዝኾነ ኣቦ ኣብ ጥርጣረ ኣብ ትሕቲ ቁጥጥር ዝውዓለ እንትኾን ካብ ሓደ ሰሙን ምርመራ ንድሕሪት ምንም ዓይነት ጥርጣረ ስለ ዘይነበረሉ ብነጻ ፈቲሕዎ እዩ ኣብቲ ሰዓት ንሱ ናይ ኣእምሮ ዕብየት ዝነበሮ ናይ ሊና ወድሓትና እውን ብተመሳሳሊ ዝተጠርጠረን ዝተመርመረን እንትኸውን ምንም ዓይነት ፍንጭ ክረኽብሉ ብዘይምኽኣሎም ተፈቲሑ እዩ ናይ ኣቦ ኣሕዋት እውን ካብ ተጠርጣርነት ዘየምልጡ ዋላ ይኹን ሊና ብኸብዳ ውሽጢ ዝተሸከመቶ ቆልዓ ኣቦኡ ግን ክፍለጥ ኣይከኣለን ግዜ ጠጠው ኢልኻ ጽንሐና ኣይበሃልንዋ ካብ ሚያዝያ 14/1939 ዓመተ ምህረት ሊና መውለዲ ኣበፂሑ ኣብ ተወልደሉ ሰዓትን ብዘለዋ ናይ ሰውነት ምንኣስ ምኽንያት ሓንቲ መዓልታ ዘይበጽሐ ቆልዓ ምውላድ ስለ ዘይከኣለት ብኦፕሬሽን ወዳ ክትሓቁፍ ክኢላ እያ ልክዕ 5 ዓመታን 7 ወርሓን 21 መዓልታን ዕድማኣ ኣዶ ቆልዓ ብምዃና ናይ ዓለም ክብሪ ወሰን ሰይራቶ እያ ሊና ብቲ ወቕቲ 2.7 ዝምዘን ጥዕንኡ ዝተሓለወ ወዲ ወሊዳ ስሙ እውን
እቲ ኣደንጋፂ ሕማቕ ሰዓት ንመጀመርያ ሰዓት ዝነገራን ጥንሳ ክሳዕ ዝውለድ ዝተኸታተላን ዘዋልዳን ናይቲ ዶክተር ሽም ንምስትዋስ ጀራልድ ኢላ ሰየመቶ። ብናይቲ ዓዲ ናይ ቴሌቪዥን ጣብያ በቲ ዓዲ መነጋገሪ ኮይኑ እዩ። ዶክተራትን ሳይንስታትን ነዚ ኩነታት ንምጽናዕ ብሊና ዙርያ ምኽባቦም ኣይተረፈን። ሓደሽቲ ኩነታትና ተፈጠረ። ንኩነታት እውን ዝርዝር መብራህርሂኡን ጽንዓቱን ዘቕርብ ሳይንስቲ እውን እዚ ኩነታት ንምፍላጥ ብዙሕ ጽዒሩ እዩ። ድሓር ግን ናይ ሊና ረኺበዮ እየ ክብል ናይ ሳይንስቱ እቲ ኩነታት እንኩ ክብል ገለጸ። እዚ እውን ሊና ዘጥቃዓ ካብ 10,000 ሰብ ኣብ ሓደ ክፍጠር ዝኽእልን ብእንግሊዝኛ ፕሮክሸሽ ፒበርቲ ተባሂሉ ዝጽዋዕ ናይ ዘርኢ ምብላዕ ምእታውን ስለ ዘጋጥም ወይ ከዓ ቀዲምኻ ምዕባይ ንብሎ ንኽእል ኢና። ተፈጥሮ ንደቂ ሰባት ዘቐመጠቶ ሕግታት ተመሓላሊፉ ብንእሽተን ዕድሚኣ ንኣካል ዕድመ ዝበጽሐት እውን ናይ መዓኮራ ዕጽምታን ናይ ቆልዓ መሕቆፊ ኣካላታ ብምልኦም ኣቐዲሞም ዝዓበዩ ብምዃኖም ሕክምናዎ ኣረጋግጺ እዩ። እዚ ፕሪኮሸሽ ፒበርቲ ኣብ ኣወዳት እውን ዝፍጠር ምዃኑን ንኣካል መጠን ካብ ምብጻሕ ዘለዎም ዕድመ ኣቐዲምካ ናይ ድምፂ ምዕባስ፣ ናይ ጽሕሚ ምውፃእን ናይ ደረት ምስፋሕን ግን ከዓ ብደቂ ኣንስትዮ ናይ ምፍጣር ዕድሉ ካብ ኣወዳት ብ10% ከም ዝውስኽ ኣብቲ ኩነታት ዝተገበሩ ጽንዓት ኣፍሊጡ እዩ። እዚ ናይ ዘርኢ ምዕባይ ቀልጢፍካ ናይ ምዕባይ ኩነታት መፍጠሪኡ ምኽንያት እቲ ሓደ ብናይ ዕሸል ዕድመ እንትበጽሕ ርክባዊ ጥቕዓት ብዝኾነን ኣጋጣሚ እውን ንለዋህ ሊና እቲ ሽግር ዘይሓለፈቶ ከም ዘይትተርፍ ተገሚቱ እዩ። ሊና ብዝተመልኸተ ብዙሓት መረዳእታታት ተዝወፅውን ንሳ እውን ብ5 ዓመታ ኣደ ቆልዓ ብምዃና ንዓለም ኣገሪምዎ እዩ። ናይ ወዳ ኣቦ እውን መን እዩ ዝብል ሕቶ ግን ኣይተመለሰን ነይሩ። ምንም ዘይተፈለጠ ሊና መዲና እውን ንእሽተን ወዳ ከም ንእሽተን ሓዋ እያ ትርእዮ ነይራ። ናይ ማህፀን ሓክም ዝነበረ ዶክተር ጆሲ ሳንደባል ስለ ሊና ታሪክ ብዝፀሓፈ መጽሓፍ ሊና ካብ ወዳ ምጽዋት ንላዕሊ ብኣሻንጉሊት ምጽዋት ከም ተብልጽ ምዃና ወዳ እውን ከም ዓባይ ሓፍቱ ዝርእያ ዝነበረ እንትኸውን እቲ ሓቂ ዝተነገሮ ልክ 10 ዓመት ከም ዝገበረ ኣብቲ መጽሓፍ ኣቐሚጥዎ እዩ። ሊና ኣብ 30 ዕድማኣ ዝተመርዓወት እንትኸውን ብድጋሚ ናይ ወዳ ኣዶ ኮይና እያ። ግን ከዓ ብቁልዕነታ ብዝበጽሓ ተጽዕኖን መቋቋሚ ካብ ዝነበራ ትሑት ናይ ማሕበራዊ ናብራን ኣከኣኢላ ምምራሕ ስለ ዝኸበዳ ሃዲማ ካብቲ ከባቢ ጠፊኣ እያ። ናይ ቁልዕነት ወዳ እውን ጀራዶር መዲና ብ40 ዓመቱ ብዘጋጠሞ ናይ ዓጽሚ ሕማም ካብዚ ዓለም ብሞት ከም ዝተፈለየ ታሪኹ ኣቐሚጥዎ እዩ። ኣብዚ ሕዚ ሰዓት ሊና መዲና ኣበይ ከም ዘላ ኣይትፍለጥን። ብህይወታ ዋላት እምበር ናይ 80 ዓመት ሰበይቲ እንትኾን ናይ ወዳ ኣቦ እውን መንነቱ ዘይተፈለጠ ምስጢር ኮይኑ ተሪፉ እዩ። ሊና እውን ናይ ወዳ ኣቦ ብርግጽ እውን ቆልዓ ብምዃና ዝተልዓለ ኣይትፈልጥ እንድያ ትኸውን ወይ ከዓ ብምፍርራሕ ተገዲዳ ይኾን ካብ ምዝራብ ዝተቆጠበቶ ዋላ ሓደ ስለ እቲ ጉዳይ ርግጸኛ ኮይኑ ዝዛረብ የለን። እዚ ናይ ሓንቲ ቁልዕነታ ዝተመንጠለት ብጣዕሚ መሕዘኒት ቆልዓ ታሪክ እዩ። ቤቱ ኩነታት ተገሪምና ተደንጊጽና ምስሊ ንርኢ ኣለና። ናይ ቁልዕነታ ግዜ ኣጠዓዒማ ዘይወደአ ግን ከዓ ካብ ቀረባኣ ዘለዉ ሰባት ብሓዲኡ እውን ኣደን ምዃናን ዝተገደደት መሕዘኒት ንእሽተን ቆልዓ እውን ይዛ ምድሪ ኣገረምቲ ሓደሽቲ ነገራት ከም ዝሓዘት ልቢ በልዋ እስቲ። ብጽባሒቱ መዓልቲ ዓለም ዝሓዘቶም ተደነቕቲ ነገራት ኣገራሚን ምስጢራውን ዝኾነ ክሳዕ ዘምጽአለኹም ኣነ እውን ብሽኮላ እስኹም እውን ብሃንቀውታ ክሳብ ንራኸብ ደሓን ጽንሑ። ቻናልና ሓደሽቲ ዝኾንኩም ድማ ሳብስክራይብ ብምግባር ቤተሰብ ኹኑ።